ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ ብልጸ? ዑለማ ክጅምሩ እንከለዉ ኩሎም ፉቃሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ ኣይግደድን እዩ ነብሱ ክሕጸብ። እንታይ ደኣ ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣትው ኢና። الحمد لله حمدا كثيرا طيبا مباركا فيه كما يحب ربنا ويرضى، والصلاة والسلام على رسول الله وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋተይ፣ ክቡራት ኣሓተይ፣ ተኸታተልቲ መደብና፣ እዚ ቅንያት ሒዝናዮ ዘለና ከም መዘከርታ ክኸውን ብዛዕባ ፊቕሂ ናይ ዒባዳታት ንወስድ ኣለና። ንሱ ድማ ኣየናይ እዩ እቲ ትኽክል ዝገብሮ፣ ኣየናይ እዩ እቲ ዘበላሽዎ፣ ብዛዕባ ናይ ውዱእ ክሳብ ሕጂ ቀኒና ማለት ወይ ድማ ክሳብ ሕጂ ብዛዕባ ኪታብ ኣጠሃራ ሒዝና ኣለና ማለት እዩ። ዝሓለፈ ደርሲ ብዛዕባ ምንታይ ወሲድና ኔርና? ብዛዕባ ኣሕካም ኣልጉስል ወሲድና፣ ከመይ ጌርካ ክትሕጸብ ከም ዘለካ፣ እቲ ኣተሓጻጽባ እንታይ የገድደካ ክትሕጸብ እንከለኻ፣ መን መን እዮም እቶም ዝግደዱ ንኽሕጸቡ፣ እዚታት ኩሉ ወሲድናዮ ኔርና። ምልስ ኢሉ ክሪኦ ዝደሊ ናብቲ ዝሓለፈ ደርሲ ተመሊሱ ክረኽቦ ይኽእል እዩ ብሓውሊላሂ ስብሓነሁ ወተዓላ። ሕጂ ኢልና ዲን ናትና ዲን ናይ ጠሃራ እዩ ኢልና። እዚ ጠሃራ እዚ ረቢ ስብሓነሁ ወተዓላ ንደቂ ሰባት ግድነት ገይሩሎም ኢልና። እዚ ግድነት እዚ ሕጂ ናብኡ ክትቀርብ ኮይኑ ወይ ድማ ናብቶም ባሮት ናቱ ክትቀርብ ኮይኑ ንኣላህ ስብሓነሁ ወተዓላ እንታይ ፈትዩልካ? ጽሩይ ንኽትከውን ፈትዩልካ። ምስዚ ኣተሓሒዙ ድማ ኣላህ ስብሓነሁ ወተዓላ እንታይ ገይሩልና? ደይ ዝንጋዕ ነገር ድማ ገይሩልና። ንሱ ኸኣ እንታይ እዩ? ደቂ ሰባት ከም ሰብ ምዃኖም እዚ መጽረዪ ንዕኦም ዝኸውን ነገር ከይረኽብሉ ዝኽእልሉ እዋን ክርከብ ይከኣል እዩ። ማለት ማይ ድስእንሉ ወይ ጥዕና ድስእንሉ ወይ ዝኾነ ካልእ ካልእ ምኽንያታት ደጋጥሞም ክርከብ ይከኣል እዩ። ኣብዚ እዋን እዚ ኸ ኣላህ ስብሓንሁ ወተዓላ ንዞም ሰባት ኣነ ጽርየት ግድን ገይረልኩም እየ እሞ ውዱእ ንኽትገብሩ ነብስኹም ንኽትሕጸቡ ኣገዲደልኩም እየ እሞ ያዕኒ ክትሕጸቡ ኣለኩም ክትሕጸቡ ኣለኩም ድዩስ ወላ ከመይ እዩ? እዚ እንታይ ንብል? ኣላህ ጀለ ወዓላ እዚ ዲን ናትና እንታይ ገይርዎ? ዩስር ገይርዎ። ወማ ጀዓለ ዓለይኩም ፊ ዲኒ ሚን ሓረጅ ኢሉ ረብና ስብሓነሁ ወተዓላ። ኣብ ዲን እኮኒ ዘጻግም ዘጫንቕ ኣይገበርኩልኩምን ኢሉ ረብና ስብሓነሁ ወተዓላ። ኣላሁ ኣክበር። እዚ ቃል ናይ ኣላህ ስብሓነሁ ወተዓላ ኣብ ቁርኣን ድበሎ ማለት እዩ። ሊዛሊክ ሎማዓንቲ ንወስዶ ሕኩም እንታይ ክኸውን እዩ? ብዛዕባ ኣሕካም ናይ ተየሙም ክንወስድ ኢና። ተየሙም እንታይ ማለት እዩ? ሓደ ሰብ እንተ ደኣ ማይ ስኢኑ ወይ ኣስባብ ውድእ ንኽገብር ወይ ነብሱ ንኽሕጸብ እንተ ደኣ ዝኾነ ኣስባብ ኣጋጢምዎ፣ ከክንዲ እዚ ውዱእ እዚ ወይ ድማ ከክንዲ ምሕጻብ ዝትግብሮ ተግባር እንታይ ተባሂሉ ይጽዋዕ? ተየሙም ተባሂሉ ይጽዋዕ ማለት እዩ። ኣላሁ ኣክበር። ኣሕዋተይ፣ እዚ ዩስር ናይ ዲንና እዩ ዘረድእ። ስሁላ ናይዚ ዲን ናትና፣ ጣዕሚ ናይዚ ዲን ናትና፣ ፍኹሰት ወይ ድማ ፈኲስ ምዃኑ እዚ ዲን ናትና እዩ ዘረድኣና ማለት እዩ። ሊዛሊካ ኣነቢ ዓለይሂ ሰላቱ ወሰላም እንታይ ኢሎም? ወለን ዩሻደ ዲኑ ኣሓዱን ኢላ ገለበሁ ኢሎም። ሓደ ሰብ እንድሕር ደኣ ኣጻጊመ ክሕዛ እየ ንዛ ነብሰይ፣ እቲ ዲን እኮኒ ጸወታ ኣይኮነን ገለ ኢሉ እቲ ዝግባእን ዘይግባእን ኣሲሩ ንዛ ነብሱ እንድሕር ደኣ ሒዝዋ እንታይ ክገብር እዩ? እዚ ነገር እዚ ክስዕሮ እዩ፣ ኣብ ዘይግባእ ነገር ክጠፍእ እዩ እዚ ሰብ እዚ ኢሎም ኣነቢ ዓለይሂ ሰላቱ ወሰላም ነጊሮምና ማለት እዮም። ሊዛሊክ ካብቲ ዩስር ናትና እንታይ ገይሩልና ረቡና ስብሓነሁ ወተዓላ? ኣሕካም ናይ ተየሙም ገይሩልና ረቡና ሱብሓነሁ ወተዓላ። ወሊዛሊከ ኣላህ ሱብሓነሁ ወተዓላ ብዛዕባ ናይ ውዱእ ክነግረና እንከሎ፣ እቲ ኣያ ናይ ውዱእ ከውርዳ እንከሎ፣ እንታይ ኢሉ ረቡና ጀለ ወዓላ ኢሉ? ያ ኣዩሃ ለዚነ ኣመኑ ኢዛ ቁምቱም ኢላ ሰላት፣ እንታይ ኢሉ? ፈግሲሉ ውጁሃኩም ወኣይድየኩም ኢላ ልመራፊቅ ወምሰሑ ብሩኡሲኩም ወኣርጁለኩም ኢላ ልካዕበይን ወኢን ኩንቱም ጁኑበን ፈጠሀሩ ወኢን ኩንቱም መርዳ ኣው ዓላ ሰፈሪን ኣው ጃአ ኣሓዱን ሚንኩም ሚነል ጋኢጢ ኣው ላመస్తుሙ ኒሳእ ፈለም ተጂዱ ማኣን ፈተየመሙ ሰዒደን ጠይበን ፈምሰሑ ቢውጁሂኩም ወኣይዲኩም ሚንህ። ሽዑ እንታይ ኢሉ ረቡና ስብሓነሁ ወተዓላ? ማ ዩሪዱ ላሁ ሊየጅዓለ ዓለይኩም ሚን ሓረጅ ወላኪን ዩሪዱ ሊዩጠሂረኩም ወሊዩቲመ ኒዕመተሁ ዓለይኩም ወለዓለኩም ተሽኩሩን። ያ ሰላም፣ ጥዑም ዝኾነ ዘረባ፣ ዘረባ እዚ። ኣላህ ጀለ ወዓላ እንታይ ኢሉ? ኣነ እኮ ከሸግረኩም ደልየ ኣይኮንኩን ይብለና ኣሎ። ኣብቲ ኣኸር ናይዚ ኣያ እዚኣ፣ እቲ ኣሕካም ምስ ዘከረ፣ ውዱእ ክትገብሩ እንከለኹም እዚ ክትሓጽቡ ኣለኩም፣ እዚ ክትሓጽቡ ኣለኩም፣ እንተ ስኢንኩም ተየሙም ግበሩ። እዚ ኩሉ ኣሕካም እዚ ገይረልኩም ዘለኹ እኮኒ ከጻግመኩም ኢለ ኣይኮንኩን። እንታይ ደኣ ንዓኻትኩም እኮኒ እንታይ ክገብረልኩም እየ ዝደሊ? ከፋኹሰልኩም፣ ያዕኒ እቲ ነገር ከቃልለልኩም እየ ዝደሊ ኢሉና ረቡና ስብሓነሁ ወተዓላ። ብድሕሪኡ ኸ እቲ ንዕማ ናተይ ሙሉእ ክገብረልኩም እየ ዝደሊ ኢሉና ኣላህ ጀለ ወዓላ። ሊዛሊክ እቲ ዲን ናቱ ሙሉእ ገይሩልና ረቡና ጀለ ወዓላ። ካብቲ ሙሉእነት ናቱ ድማ እንታይ ኣምፂኡልና? ኣሕካም ናይ ተየሙም ኣምፂኡልና ረቡና ስብሓነሁ ወተዓላ። ኣተየሙም ኣሕዋተይ ኣብ ኪታብ ናይ ረቢ ስብሓነሁ ወተዓላ መፂኡ። ረቢ ስብሓነሁ ወተዓላ ኣብ ቁርኣን ዘኪርዎ። ከምኡ እውን ነቢይ ሰለላሁ ዐለይሂ ወሰለም ኣብቲ ኣሓዲስ ዘኪሮሞ። በል እቲ ኣሓዲስ ከማን ኣሓዲስ ሰሒሐይን ኣብ ቡኻሪ ወሙስሊም ትረኽቦ ማለት እዩ። ከዛሊከ ኢጅማዕ ኣልዑለማእ፣ ኩሎም ዑለማእ ድማ ሙጅምዒን እንታይ ይግባእ ከም ዝኾነ ወይ ድማ እንታይ ይፍቀድ ምዃኑ ተየሙም ንኽትገብር ኣብ ከምዝን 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 ጉዳይ ተየሙም ንኽትገብር ፍቑድ ምዃኑ ጠቒሶሙልና ዑለማእ ማለት እዮም። ጠይብ፣ ተየሙም መዓስ ኢና ክንገብር ድፍቀደና? ተየሙም ድፍቀደና ኣሕዋተይ ኣብዘን ጉዳያት እዚኣተን እየን ማለት እዩ። እዚአን ንሓዘን ቀጥ ኣቢልና ንፍለጠን። ከምዚ እንድሕር ደኣ ኣጋጢሙካ ኢኻ እንታይ ክትገብር ትኽእል? ተየሙም ክትገብር እትኽእል ማለት እዩ። ቀዳማይ ተየሙም ክትገብር ድፍቀደካ መዓስ እዩ? ኢዛ ዑዲመ ልማእ፣ እንተ ደኣ ማይ ተሳኢኑ። ማይ እንድሕር ደኣ ስኢኑ ሓደ ሰብ ኣብዚ እዋን እዚ እሞ ውዱእ የብለይን እሞኒ ክሰግድ የብለይን ኢሉ ሰላቱ ኣይገድፍን እዩ። እንታይ ደኣ እዩ ድገብር? ተየሙም ገይሩ ሰላቱ ይሰግድ። ወሊዛሊከ ረቡና ስብሓነሁ ወተዓላ እንታይ ኢሉ? ፈለም ተጂዱ ማኣን ፈተየመሙ ኢሉ። እንተ ደኣ ማይ ደይረኺብኩም ተየሙም ግበሩ። ተየሙም ጌርኩም እንታይ ግበሩ? ሰላትኩም ስገዱ ኢሉና ረቡና ስብሓነሁ ወተዓላ። ከዛሊከ ካልኣይ እንታይ ኣለና? እንታይ ሰበብ ኣሎ ካልኣይከ? እንድሕር ደኣ ንሱ ስኢንና ተየሙም ክንገብር ድፍቀደና። እቲ ካልኣይ ድማ ኢዛ ካነ መዓሁ ማእ፣ ላኪን እቲ ማይ እቲ ማይ እንድሕር ኣለዎ ኮይና ሓደ ሰብ ግን እቲ ማይ እቲ እንታይ ኣለዎ? ውሑድ ማይ እንድሕር ኣለዎ ኮይኑ፣ እዚ ውሑድ ማይ እዚ ድማ ንምስታይ ይጥቀመሉ፣ ንብልዒ ናቱ ይጥቀመሉ። እንድሕር ደኣ ውዱእ ገይሩሉ ወይ ነብሱ ተሓጺቡሉ ድሰትዮ ክስእን እዩ ወይ ምግቢ ናቱ ክሰርሓሉ ማይ እንድሕር ደኣ ድስእን ኮይኑ፣ እዚ ሰብ እዚ እንታይ ይገብር ማለት እዩ? እተን ዘለውኦ ማይ ይሰትየን፣ ከምኡ እውን እንታይ ይገብር ማለት እዩ? ምግቢ ናቱ ይሰርሓለን። ከክንዲ ውዱእ እንታይ ይገብር? ተየሙም ይገብር ኢሎሙና ማለት እዩ። ያ ሰላም፣ ያ ስሁለት ዲን። እዚ ዲን ናትና ያ ዩስረ ዲን፣ ስብሓንላህ። እዚ ዲን ናትና የሲር ምዃኑ የረድኣና ኣብዚ ጉዳይ እዚ ማለት እዩ። ማይ ኣለካ፣ እሞ ኸኣ እቲ ማይ እቲ ንምስታይን ንምግቢ ምስራሕን ጥራሕ ዝኣክል እዩ። እሞ ጀናባ ኣለካ ወይ ድማ ንውድእካ ኣፍሪስካ፣ ወቕቲ ናይ ሰላት ኣኺሉ ውድእ ክትገብር ደሊኻ፣ እቲ ማይ ናትካ እንታይ ኣይትገብርን ኢኻ? ኣይትግደድን ኢኻ ክትጥቀመሉ። እዘን ዘለዋኻ ንምንታይ ክኾና እየን ማለት እዮም? ንምስታይካን ንምግቢ መስርሒኻን ስለ ዝኾና፣ እስኻ እንታይ ትገብር? ከክንድኡ ውዱእካ ብተየሙም ጌርካ፣ ተየሙም ጌርካ ሰላትካ ትሰግድ ማለት እዩ። ጠይብ፣ ሳሊሰን፣ ሳልሳይ እንታይ ሰበብ ኣለና? ሳልሳይ ድማ እንተ ደኣ ማይ ኣለዎ እዚ ሰብ እዚ፣ ምሉእ ማይ ኣለዎ። ግን እዚ ማይ እዚ እንድሕር ደኣ ተጠቂመሉ እንታይ ከምጽኣለይ እዩ እንድሕር ደኣ ድብል ኮይኑ፣ ሕማም ከምጽኣለይ እዩ ዝብል እንድሕር ደኣ ኮይኑ። ንኣብነት እንታይ ኣለዎ? ርእሱ ተፈገአ ሰብ ይኸውን ሓደ ሰብ መሰለን፣ ወይ ዝኾነ ጀርሒ ኣለዎ፣ ሕማም ኣለዎ፣ ወይ ናይ ቁሪ ኣትይዎ፣ ሕማም ኣትይዎ እዚ ሰብ እዚ፣ እሞ ኸዓ ዝሑል ማይ እንድሕር ደኣ ሒዙ፣ ማይ እንድሕር ደኣ ተሓጺቡ፣ እንታይ ድኾነሉ? ሕማም ደምጽኣሉ እንድሕር ደኣ ተረኺቡ፣ እዚ ሰብ እዚ እንታይ ይገብር ማለት እዩ? ማይ እንዳሃለዎ እንከሎ ተየሙም ገይሩ ይሰግድ ማለት እዩ። ኣብ እዋን ናይ ነቢ ዓለይሂ ሰላቱ ወሰላም ሰባት ሰዲዶሞም፣ ነቢዩላህ ሰለላሁ ዓለይሂ ወሰለም መልእኽቲ ኢሎም ሰዲዶሞም፣ ንሰሪያ ኢሎም ኣውጺኦሞም። ምስ ከዱ እዞም ሰባት እዚኣቶም ኣብ መንገዲ እንዳኸዱ እንከለዉ ሓደ ካብኣቶም ተፈጊኡ ርእሱ። እቲ ርእሱ ተፈጊኡ፣ ያዕኒ እንታይ ኮይኑ ማለት እዩ? ነቒዑ ርእሱ ከም ስርዓት፣ ያዕኒ ጀርሒ ኮይኑ ተጎዲኡ እዚ ሰብ እዚ። ሕጂ ምስ ደቀሱ ንግሆ እንተተስኡ ሰላት ኣልፈጅሪ ክሰግዱ ኢሎም እንታይ ኮይኑ ማለት እዩ? እዚ ሰብ እዚ ጀናባ ጸኒሑ ማለት እዩ። ከምቲ ኣብቲ እዋን ናይ እንተኣሽሙ ድጠቐስናዮ፣ እቲ ሙጅባት ልጉስል ድጠቐስናዮ ማለት እዩ። ደገድደካ ናይ ነብስኻ ምሕጻብ ድጠቐስናዮ ማለት እዩ። እዚ ሰብ እዚ ጀናባ ኮይኑ ንዞም ኣዕሩኽቱ መጺኡ እንታይ ኢልዎም? ኢልዎም፣ ኣነሲ ጀናባ ኣለኒ፣ እሞ ኸኣ እዛ ርእሰይ ድማ ተፈጊኤ እየ ደለኹ። ሕጅስ ነብሰይ ዶ ክሕጸብ ኣለንስ ወላ ከም ዘለኽዎ ክሰግድ ኣለኒ ኢልዎም። እንታይ ኢሎሞ? ላ፣ ሰላት እንዲዚ። ሰላት ደኣክልሲ ነብስኻ ከይተሓጸብካ ክትሰግድ? እሞ ተፈጊኤ እንድየ ዘለኹ። ወላ ተፈጊኤካ እንከለኻ እንታይ ክትገብር ኣለካ? ነብስኻ ክትሕጸብ ኣለካ። ወካነ በርደን ሸዲደን የውመኢዚን። ኣብቲ እዋን እቲ ብጣዕሚ ቁሪ ነይሩ ኢሎም ማለት እዮም። ፈኢሉ፣ ኸላስ፣ እሞ ዒባዳ ደኣ እሞ ክትሓልፈኒ ኮይና፣ እሞ እዞም ኣሕዋተይ ድማ ኣማኺረዮም ከኣ ነጊሮምኒ፣ ነብስኻ ክትሕጸብ ኣለካ ኢሎምኒ። ማይ ኣምጺኡ መሰፍሰሰሉ ንዚ ነብሱ። እቲ ማይ ዝሑል ናፍታ ጀርሒ ናቱ ኣትዩ፣ ናፍቲ ተፈጊእዎ ደሎ ጉድኣት ናቱ ኣትይዎ፣ እንታይ ኮይኑ ማለት እዩ? ብኡ ቁሪ ኣትይዎ ሞይቱ እዚ ሰብ እዚ ማለት እዩ። ናብ ነቢ ዓለይሂ ሰላቱ ወሰላም ምስ መጹ ነጊሮሞም ነቢ ዓለይሂ ሰላቱ ወሰላም። ነቢ ዓለይሂ ሰላቱ ወሰላም እንታይ ኢሎም? ኢሎሞም፣ ቀተሉሁ ቀተለሁሙላህ፣ ቀቲሎም፣ ረቢ ቅተሎም ኢሎም እዞም ሰባት እዚኣቶም። ሽዑ ሓታ ተክሚላ ናይቲ ሓዲስ እቲኣ ዑለማ ገሊኦም ኢሎም ሰሒሕ ኢሎም፣ ገሊኦም ከኣ ደዒፍ ኢሎም። ዓላ ኩሊ ሓል እንታይ ኢሎም? ኢነማ ያዕኒ ደዋእ ልዕይ ኣሱኣል ኢሎም። ደይሓቱ ዝነበሩ እዞም ሰባት እዚኣቶም ናይ ድንቁርና ፈውሲ እኮኒ ፍልጠት እዩ ኢሎም፣ ሕቶ እዩ ኢሎም። ድሕር ደኣ ሓቲትካ ትፈልጥ፣ ሓቲቶም ደይትግብሩ ነበሩ እዞም ሰባት እዚኣቶም ኢሎም ኣነቢ ዓለይሂ ሰላቱ ወሰላም ተዛሪቦም። ሊዛሊክ ሓደ ሰብ እንድሕር ደኣ ሕማም ኣለዎ ኮይኑ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ እዚ ሰብ እዚ ኣይግደድን እዩ ነብሱ ክሕጸብ። እንታይ ደኣ ክገብር ኣለዎ? ተየሙም ገይሩ ክሰግድ ይኽእል እዩ ማለት እዩ። ጠይብ፣ ራብዐይቲ፣ እንተ ደኣ እዚ ሰብ እዚ ማይ ኣለዎ፣ ማይ እንከሎ ድማኒ ግን ነብሱ ወይ ድማ እንተተሓጺቡሉ ወይ ውድእ ተገይሩሉ ድማኒ ኣይጎድኦን እዩ ንዚ ሰብ እዚ። እንተኾነ ግን ንሱ ተሲኡ ባዕሉ ውድእ ክገብር ኣይክእልን እዩ ሰብ እዚ በቲ ዘለዎ ሕማም ማለት እዩ። ሕጂ እዚ ሕማም ናቱ ንማይ ዘሸግር ኣይኮነን፣ ግን እዚ ሰብ እዚ ባዕሉ ክትስእ ኣይክእልን እዩ። መተለን ሓደ ሰብ ፓራላይዝ ኣለዎ ንበሎ፣ ንስኣል ኣላህ ልዓፍወ ወልዓፍያ። ሕማም ፓራላይዝ ኣለዎ እዚ ሰብ እዚ፣ ደቂሱ ሰብ ከኣ ኣይመጾን፣ እሞ ወቕቲ ሰላት ድማኒ ኣትዩ። ብእግሩ ተሲኡ ከይዱ ድማ ማይ ኣምጺኡ እንታይ ክገብር ኣይክእልን እዩ? ውድእ ክገብር ኣይክእልን እዩ። እዚ ሰብ እዚ ኣብዚ እዋን እዚ ወላ ማይ ካብኡ ርሒቑ እንዳረኣዮ እንከሎ ግን ተሲኡ ክበጽሖ ደይምኽኣሉ እዚ ሰብ እዚ እንታይ ክገብር ይኽእል ማለት እዩ? ተየሙም ገይሩ ክሰግድ ኣለዎ ማለት እዩ። ጠብዓን እንታይ ማለት እዩ? ተየሙም ክገብረሉ ዝኽእል ኣብቲ ቦታ ናቱ ዘለዎ እውን እንተሎ ማለት እዩ። ተዘይክኢሉ ከምቲ ዘለዎ ክሰግድ እዩ፣ ምእንቲ እታ ወቕቲ ናይ ሰላት ከይትሓልፎ ንዚ ሰብ እዚ ማለት እዩ። ጠይብ፣ ከዛሊካ እንታይ ኣለና ድማኒ? ሓምሻይ፣ እንተ ደኣ እዚ ሰብ እዚ ሕማም ከይመጾ እንድሕር ደኣ ድፈርሕ ኮይኑ ድማኒ፣ ንኣብነት ኣብቲ እዋን ቀውዒ ወርሒ 12 ዲሰምበር ወይ ድማ ኣብ ጃንዋሪ ክኸውን እንከሎ ብጣዕሚ በርዲ ይኸውን፣ ያዕኒ ቁሪ ይኸውን ኣብቲ እዋን እቲ። ገለገለ ሃገራት ሕጂ ያዕኒ ናይ ቁሪ ሃገራት ኣሎ፣ ብጣዕሚ ቁሪ ዘለዎ ሃገራት ኣሎ። ከምዚ ሃገራት ኤውሮጳ፣ ወላ ኤውሮጳ ተዘይበልና ኣብዚ ሃገራትና ከማን ዛሕሊ ዘለዎ እዋን፣ ብርቱዕ ዛሕሊ ዝመጸሉ እዋን ኣሎ። ኣብዚ እዋን ተሲኡ እዚ ሰብ እዚ እንተ ደኣ ገለበ ዓላ ዘንሂ፣ እዚ ናብ መን እዩ ድግደፍ? ናብዚ ሰብ እዚ። ንምንታይ? ኣብ ረቢ ስብሓንሁ ወተዓላ የውም ኣልቅያማ ምስ ተስአ እዚ ሰብ እዚ ክሕተተሉ እዩ፣ ክምልሰሉ እዩ እዚ ጉዳይ እዚ። እሱ ኸኣ እንታይ እዩ? ኣነሲ ብሓቂ ትግምት ናተይ እንተ ደኣ ውድእ ገይረ ወይ ነብሰይ ተሓጺበ ብማይ እዚ ዝሑል እዚ ገይረ ክሓምም እየ ዝብል ግምት እንድሕር ደኣ ኣለዎ ኮይኑ፣ እዚ ሰብ እዚ ተየሙም ክገብር ይኽእል እዩ። ስለዚ ፈራዳይ ናይዛ ጉዳይ እዚኣ መን እዩ? እቲ ሰብ እቲ ንሱ እዩ ንነብሱ ማለት እዩ። ንምንታይ ድብሎ ሰብ የለን። ዋእ እሞ ይከኣል እንድዩ ኣይከኣልን ድበሃል የብሉን። ንምንታይ? እዚ ሰብ እዚ ንነብሱ ዝፈልጣ ንሱ እዩ ማለት እዩ። ኣብዚ እዋን እዚ፣ እዚ ሰብ እዚ እንታይ ክገብር ይኽእል? ተየሙም ገይሩ ክሰግድ ይኽእል። ጠቢዐት ሓል መዓስ እዩ እዚ? እንተ ደኣ እቲ ማይ እቲ ዝጥቀመሉ መውዓዪ እንድሕር ደኣ ደይብሉ ኮይኑ፣ መሰለን ገለ ገለ ሃገራት ሕጂ ድኽነት ዘለዎም ሃገራት ኣለዉ። እዚ ሃገራት እዚ ማይ መውዓዪ የብሎምን፣ ሓዊ ይኹን ወላ እውን እዚ ሰኻናት ሕጂ ኣብ ሓማማት ዘሎ መውዓዪ ናይ ማይ ዘሎ ከምኡታት ደይብሉ ብዙሕ ሃገራት ኣሎ ማለት እዩ። ኣብዚ ሃገራት እዚ ዝነብር ሰብ ማይ ከውዕየሉ ዘይክእል ድጽግሞ እንድሕር ደኣ ኮይኑ እቲ ኩነታት ናቱ እዚ ሰብ እዚ፣ እዚ ሰብ እዚ እንታይ ክገብር ይኽእል ማለት እዩ? ተየሙም ገይሩ ክሰግድ ይኽእል። ላ ማይ ከውዕይ ይኽእል እዩ እንድሕር ደኣ ተባሂሉ ግን ማይ ኣውዕዩ እንታይ ክገብር ኣለዎ? ማይ ኣውዕዩ ነብሱ ክሕጸብ ተኾይኑ ነብሱ ይሕጸብ፣ ውድእ ክገብር ተኾይኑ ድማ ውድኡ ይገብር ማለት እዩ። ኢዘን እዘን ነገራት እዚኣተን ዝጠቐስናየን ኩለን እዚኣተን እንታይ እየን ማለት እየን? እዚኣተን ተየሙም ከክንዲ ውዱእ ክትገብረለን ትኽእል ነገራት እየን እዘን ነገራት እዚኣተን ማለት እዩ። ጠይብ፣ እዚ ሰብ እዚ ተየሙም እንድሕር ደኣ ገይሩ እንታይ ክትግብር ይኽእል ብድሕሪ ተየሙም? እዚ ሰብ እዚ ክፍጽሞ ዝኽእል ድሕሪ ተየሙም ልክዕ ከምቲ ውዱእ ምስ ገበረ ወይ ነብሱ ምስ ተሓጸበ ካብ ጀናባ ዝትግብሮ ወይ ድማ ዝፍጽሞ ተግባራት ንኩሉ ክትግብሮ ይኽእል እዩ ሰብ እዚ። ከም ምንታይ ክሰግድ ይኽእል? ድሕር ብተየሙም ከክንዲ ውዱእ ማለት እዩ። ከምኡ እውን ቁርኣን ምስሓፍ ብኢዱ ክሕዝ ይኽእል፣ ክቐርእ ይኽእል፣ ካልእ ካልእ ዒባዳታት እቲ ብዘይ ውዱእ ዘይከውን ብውዱእ ጥራሕ ክትገብሮ ኣለካ ዝግባእ በዚ ተየሙም ገይሩ ቦታ ናይ ምንታይ ክሕዝ ይኽእል እዩ ማለት እዩ። እዚ ተየሙም እዚ ቦታ ናይ ውዱእ ክሕዝ ይኽእል እዩ ማለት እዩ። ያ ሰላም። ኢዘን ተየሙም ማለት ውዱእ ማለት እዩ። ሕኩም ናቱ፣ ፍርዲ ናቱ፣ ወሰነ ናቱ፣ ተየሙም ማለት ውዱእ፣ ተየሙም ማለት ጉሱል ማለት እዩ። ኩሉ ነናቱ በቦትኡ ዝሓዘ እዚ ተየሙም እዚ ኣትሒዝዎ ኣሎ ማለት እዩ። ጀሚል። ሓደ ሰብ እንድሕር ደኣ ሙጅባት ልጉሱል ኣለዎ ኮይኑ፣ ነብሱ ክሕጽቦ ዘገድድ ነገር እንድሕር ደኣ ኣለዎ ኮይኑ፣ እሞ ኸኣ ዝጠቐስናዮ ኣስባብ እዚ እንድሕር ደኣ ኣለዎ ኮይኑ፣ እቲ ዝሓለፈ ሓሙሽተ ነገራት እዚኣተን ከክንድኡ ተየሙም ገይሩ ክሰግድ ይኽእል፣ ቁርኣን ክሕዝ ይኽእል፣ ኩሉ ነገር። ውዱእ እንድሕር ደኣ ኮይኑ ኸኣ ኣፍሪሱ፣ እዚ ሰብ እዚ ከዛሊክ እንታይ ክገብር ይኽእል? ንውዱኡ ድማ ብተየሙም ገይሩ እቲ ዒባዳታት ናቱ ኩሉ ክትግብሮ ይኽእል ማለት እዩ። ጠይብ። እንታይ የብጥሎ ንተየሙም ከ? ንተየሙም ድማ يبطل التيمم ما يبطل الوضوء وما يبطل الإيش؟ الطهارة. ብማዕና ሓደ ሰብ ንቲ ውዱእ ደፍርስ ደበለ ነገር ንተየሙም የፍርሶ። ሓደ ሰብ ተየሙም ገይሩ ድሕሪ ተየሙም ምስ ገበረ ብድሕሪኡ እንድሕር ደኣ الخارج من السبيلين፣ ናብ ምንታይ ንምለስ? ናብቲ ናይ ውዱእን ናይ ጉስልን ድበልናዮ ናብኡ ንመለስ። ኣብኡ ከድና ክንሪኦ ምእንቲ እንታይ ክንብል ማለት እዩ? እቲ ንውዱእ ደፍርስ ነገራት ኩሉ እንድሕር ደኣ ኣጋጢሙካ እታ ተየሙም ናትካ ልክዕ ከም ውዱእ ድፈረሰ ይኸውን ማለት እዩ። እንተ ደኣ ንጉሱል ክትሕጸብ ዘገድደካ ነገር እንድሕር ደኣ ተግቢርካ ድማ ከዛሊካ ብተየሙም፣ ነቲ ተየሙም ድማ እንታይ ይገብሮ ማለት እዩ? የፍርሶ። ተየሙም ከም ብሓድሽ ንኽትገብር ድማ የገድደካ ማለት እዩ። ተረዲኣትና እንሻላ ኣሕዋተይ። ንሱ ኸኣ እንታይ እዩ? ከምዚ ዝበልናዮ الخارج من السبيلين ወይ ድማ ጾታዊ ርክብ እንድሕር ደኣ ገይሩ፣ ገለ እንድዕዝታት እንድሕር ደኣ ገይሩ፣ እቲ ዝጠቐስናዮ ማለት እዩ፣ ተየሙም ገይሩ ክምልኦ ይኽእል ማለት እዩ። ጠይብ፣ كذلك ما يبطل التيمم እንታይ ኣለና? يبطل التيمم وجود الماء። ማይ እንድሕር ደኣ ተረኺቡ እታ ተየሙም ናትካ እንታይ ትኸውን ማለት እዩ? ትበጥል። ሽዑኡ እሞ ኸኣ እቲ ተየሙም ጌርካዮ ዘለኻ ብማይ ምስኣን ሰበብ እንድሕር ደኣ ኮይኑ፣ ብማይ ምስኣን ሰበብ እንድሕር ደኣ ኮይኑ እንታይ ክትገብር ኣለካ ማለት እዩ? ንስኻ ሽዑ ነብስኻ ክትሕጸብ ኣለካ ወይ ድማ ውዱእ ክትገብር ኣለካ። ብሕማም እንተኾይኑ ኸኣ እቲ ሕማም ናትካ እንድሕር ደኣ ለጊሱ እንታይ ክትገብር ኣለካ? ክትምለስ ኣለካ ናብቲ ማይ፣ ማይ ጌርካ ተሓጺብካ ወይ ማይ ጌርካ ውዱእ ጌርካ ክትሰግድ ትግደድ ማለት እዩ። ተማም። ከመይ ጌርና ውዱእ ወይ ድማ ተየሙም ንገብር ዝብል ዘረባ እንድሕር ደኣ መጺኡ ድማ ተየሙም ድማኒ ከምዚ ዓይነት እዩ እቲ ሲፋ ናቱ። እቲ ኣገባብ ናይ ተየሙም ከዓ ከምዚ ዝስዕብ ይኸውን ኣሕዋተይ። ንሱ ከዓ ከመይ እዩ? ضربة واحدة على التراب، ضربة واحدة على التراب أو الصعيد ክንብል። ቱራብ እንድሕር ደኣ ኢልና ከይንኣስሮ ምእንቲ እቲ ነገር። على الصعيد። الصعيد እንታይ ማለት እዩ? ኣብ ልዕሊ መሬት ዘሎ ነገር ማለት እዩ። ከመይ ጌርና ንሃርማ? ከምዚኣ ጌርካ ሓንሳብ ትሃርማ ማለት እዩ። ከምዚኣ ጌርካ ሓንሳብ ትሃርማ። ብድሕሪኡ እንታይ ትገብር? ብድሕሪኡ ኢድካ ትደርዛ ማለት እዩ። ኢድካ ክትደርዝ እንከለኻ ኸ ጉምቦ ኢድካ ኢኻ ትደርዝ። ገለገለ ሰብ እንታይ ይገብር? ያዕኒ ልክዕ ከምዚ ውዱእ ዝገብሮ ከምዚ ይገብር፣ ዳሕራይ መይሱ ይብል። እዚ ወህም እዩ። እዚታት የለን። እዚ لا جاء في السنة ولا في كتاب الله عز وجل። ኢነማ ከምዛ ዝጠቐስናያ እታ ትግብራ ከምዚኣ ጌርካ ሓንሳብ ትሃርም ኣብ ልዕሊ መሬት፣ ብድሕሪኡ እዛ ኢድካ እዚኣ ትደርዛ፣ ብድሕሪኡ ብኣኣ ጌርካ ድማ እንታይ ትገብር? ገጽካ ድማ ትደርዛ ማለት እዩ። ገለ ዑለማ ኢሎም ካልኣይ ነታ ገጽካ ቱራብ እንተሃረምካላ ወይ ድማ ልዕሊ መሬት እንተሃረምካ ካልኣይ እንተገበርካ ይፍቀድ ኢሎም። ላኪን እታ ሓንቲ እኽልቲ እያ ማለት እዩ። ነታ ኢድካን ነታ ገጽካን በዚኣ ኻላስ ሙሉእ ውድእ ገይረ፣ በዚኣ ሙሉእ ውድእ ጌርካ፣ ከምኡ እውን ሙሉእ ጉሱል ኮይኑልካ ኣሎ በዛ ዝገበርካያ እዚኣ ማለት እዩ። ያ ሰላም! እዚ ኢና ዝበልናዮ ኣብቲ መጀመርያ ደርሲ ክንዛረብ እንከለና፣ እዚ ዲን ናትና እዚ ክሳብ ክንዲ ምንታይ ፈኪስ ምዃኑ ዘጨንቕ ጉዳይ የብሉን። ገለገለ ሰባት ኣለዉ፣ "ኦ፣ ኣነ እኮ እንድሕር ደኣ ናብ ዲን ኣትየ፣ እንድሕር ደኣ التزام ገይረ፣ ክእሰር እንታይ ኣለኒ? ኣብዚ ኩሉ ጭንቂ ዝኣቱ እንታይ ገደሰኒ?" ገለ ዝብል። እዚ ይረኣዮ እቲ ዲን ናትና ክሳብ ክንዲ ምንታይ ፈኪስ ምዃኑ ዘርእየካ ነገር ማለት እዩ። እዚ ፈኪስ ምዃኑ ወይ ድማኒ ያኒ ዩሱር ምዃኑ ዘረድኣካ እዚ ነገር እዚ ማለት እዩ። ጠይብ፣ ጠብዓን ኣሕዋተይ እንታይ ንብል ማለት እዩ? ድሕሪ እዚ ኣላህ ስብሓንሁ ወተዓላ እዚ ነገር እዚ ገይሩልና ዘሎ፣ እዚ እንታይ ከረድኣና እዩ ማለት እዩ? እቲ ዲን ናቱ ዩሱር ምዃኑ፣ ቀሊል ምዃኑ፣ ያኒ ደሸግር ጉዳይ ደይ ምዃኑ የረድኣና ኣሎ ማለት እዩ። ጠይብ፣ ኣብ ምንታይ ኢና፣ ብምንታይ ጌርና ኢና ኸ ተየሙም ንገብር? እዚኣ ድማኒ ሙሂማ ዝኾነት ነገር እያ። ብምንታይ ጌርና ተየሙም ንገብር? እንታይ ማለት እዩ ብምንታይ ጌርና ተየሙም ንገብር? ያኒ ሓመድ ድዩ ክኸውን ዘለዎ? ጸጸር ድዩ ክኸውን ዘለዎ? እምኒ ድዩ ክኸውን ዘለዎ? መንደቕ ድዩ? ብምንታይ ጌርና ኢና ተየሙም ንገብር? ኣላህ ጀለ ወዓላ ኣብ ቁርኣን እንታይ ኢሉ? ሰዒደን ጠይበን ኢሉ። ሰዒደን ጠይበን እንታይ ማለት እዩ? ኩሉ ኣብ ልዕሊ መሬት ዘሎ ጌርካ ኢሉና ማለት እዩ። ብማዕና ኣካል ናይ መሬት እንድሕር ደኣ ኮይኑ፣ ካብቲ ኣስሊ ናይ መሬት እንድሕር ደኣ ኮይኑ፣ ብእኡ ጌርካ ተየሙም ክትገብር ትኽእል ኢኻ ማለት እዩ። ገለ ገለ ሑጻ እንድሕር ደኣ ኮይኑ፣ እዚ ሕጂ እንታይ እዩ? ኣብ ልዕሊ መሬት እዩ ዘሎ። እሞ ኸኣ ኣስሊ ናይ ምንታይ እዩ ማለት እዩ? ኣስሊ ናይ መሬት ስለ ዝኾነ እዚ ጉዳይ እዚ ኣብ ልዕሊኡ ክንገብር ንኽእል። ቱራብ ጌርና ክንትግበር ንኽእል። ቱራብ እንታይ ማለት እዩ? ብሓመድ ጌርና ክንትግበር ንኽእል። እዚ ኩሉ እዚ ኣብ ልዕሊ መሬት ዘሎ ብኡ ጌርና ክንትግበር ንኽእል ማለት እዩ። ላኪን ወጻኢ ናይ ካብ መሬት ዝኾነ ነገር እንድሕር ደኣ ኮይኑ ብኡ ክንትግበር ኣይንኽእልን ኢና ማለት እዩ። ጠይብ፣ ድሰኣነ ነዚ ጉዳይ እዚ ኸ ብሕማም ይኹን ብዘይክእለት ይኹን ደይረኸቦ ነዚ ጉዳይ እዚ ኸ እንታይ ይገብር? ያኒ ሓደ ሰብ ደቂሱ ከምቲ ዝጠቐስናዮ ክእለት የብሉን ተሲኡ ነዚ ጉዳይ እዚ ክገብር። ገሊኡ ድማኒ መሰለን ኣብ መንጎ ሰማይን መሬትን ኣሎ በሎን ብኣየር እንድሕር ደኣ ድኸይድ ኣሎ ኮይኑ ገለ፣ እዞም ሰባት እዚኣቶም እንታይ ይገብሩ? ገሊኦም ኣብ ባሕሪ እንድሕር ደኣ ኣብ መርከብ ኣሎ ኮይኑ እንታይ ይገብሩ እዞም ሰባት እዚኣቶም? እዞም ሰባት እዚኣቶም ንያ ይገብሩ ውድእ ከም ዝገበሩ። ብንያ ናቶም ሽዑ እንታይ ይገብሩ? በታ ንያ ናቶም ገይሮም ሰላቶም ይሰግዱ። ሰዋእን እቲ ዘልዓልዎ ጀናባ ይኹን፣ ያኒ ሓደስ ኣክበር ይኹን፣ ወይ እውን ወላ ውዱእ ይኹን፣ ኩሉ እዚ እንታይ ማለት እዩ? ያኒ ብንያ ናቶም ገይሮም ክሰግዱን ዒባዳ ክገብሩን ይኽእሉ ማለት እዮም። ኢዘን ኣሕዋተይ፣ ሎማዓንቲ ኣሕካም ናይ ተየሙም ወሲድና ቢሓምዲላሂ ስብሓነሁ ወተዓላ። ናይ ሎማዓንቲ መደብና ኣብዚ ክንውድእ ኢና። ኣብቲ ድመጽእ ዘሎ ደርሲ ብሰላም ረቢ ስብሓነሁ ወተዓላ ከራኽበና እንዳተተምነና፣ وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን። ፊቕሂ እንታይ ማለት እዩ? እሱኸ እንታይ በል? ዑለማእ ክጅምሩ እንከለዉ ኩሎም ፉቀሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ክልኩል። ሓደ ሰብ እንድሕር ደኣ ሕማም ኣለዎ ኮይኑ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ ኣይግደድን እዩ ነብሱ ክሕጸብ። እንታይ ደኣ ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ ንዕኡ ድማ ደንብታት ገይሩሉ ረቡና። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና።